ኣሜን። ዘለዓለማዊ ሎሚ ንስኻ ዘለዓለማዊ። ኩላትና በጋርና ተተው እናበልና ንኽብሪ ኣምላኽ። ጽባሕ ንስኻ ዘለዓለማዊ ሎሚ ንስኻ ዘለዓለማዊ ኩሉ ስራሕካ ኣሜን። ኩሉ ስራሕካ ተኣምራት እዩ፣ ኩሉ ተግባርካ። ኣሜን፣ ኣሜን። ኩሉ ስራሕካ፣ ኣሜን፣ ስራሕካ ተኣምራት እዩ። ኩሉ ተግባርካ። ሎሚ ንስኻ፣ ጽባሕ ንስኻ፣ ዘለዓለማዊ። ሎሚ ንስኻ፣ ዘለዓለማዊ። ሎሚ ንስኻ፣ ዘለዓለማዊ። ኩሉ ስራሕካ። ኩሉ ስራሕካ። ክብሪ ንኣምላኽ ሰማይ ይኹን። ኩሉ ስራሕካ ተኣምራት ማለት ተረዲእኩም? ዋላ ንኣይ ሕጂ እዩ ዝርደኒ ዘሎ። ማለት ተኣምራት ዘይኮነ ስራሕ የብሉን ማለት እዩ። ሰብ ሕልፍ ሕልፍ ኢሉ እዩ ተኣምራታዊ ዝኾነ ነገር ዝሰርሕ። ኣምላኽ ዝሰርሖ ኩሉ ግን እንታይ? ኣይተረደትኩም ጸኒሓ። ኩሉ ነገር ናይ እግዚኣብሔር ነገር እንታይ እዩ? ተኣምራት እዩ። ኖርማል ዝበሃል ነገር ኣብ ኣምላኽ የለን። ኩሉ ልዕሊ ኣእምሮ፣ ኩሉ ዘይምርመር፣ ሓንቲ ነገር እኳ ተኣምራት ዘይኮነት ኣብ ኣምላኽ የላን። ንኹሉ ነገር ረኣዮ። እንታይ እዩ ዝነግረካ? ተኣምራት ናይ ኣምላኽ እዩ ዝነግረካ። ንህይወትና ረኣይዎ። ኣብዚ ሕክምና ሲ ኣብ ኦፕሬሽን ሩም ይሰርሕ። ሰርጀንቲ ይኮንኩን ኣይነገርኩኹምን፣ ናብኡ ገጸ ግን እንታይ እቲ ኣብ ውሽጥና ዘሎ ባዲ ሲ፣ ንኣብነት ንባዕሉ እዚ ጸሊም ከብዲ ሲ ባዕሉ ተሓሚሙ ባዕሉ ሂል ይገብር። ኤኒቲንግ ናይ እግዚኣብሔር ነገር ክትሪኦ ከለኻ እንታይ እዩ? ተኣምራት እዩ። እንታይ ትብሎ? ኣብ ውሽጢ ስለ ዘለዉ ማንም ከርክበሎም ስለ ዘይክእል ባዕሎም ንባዕሎም ርእሶም ከም ዝሕክሙ ከም ዝፍውሱ ገይሩ እግዚኣብሔር እንታይ ገይርዎም? ደኩንዎም ማለት እዩ። ኩሉ ተግባርካ እንታይ እዩ? ተኣምራት እዩ። ንሕና ርእስና እንታይ ኢና? ድንቅን መስተንክርን ጌርካ ፈጢርካኒ ኢኻ እሞ ከማስወካ እየ። ኣብ ኣምላኽ ተኣምራት ዘይኮነ ነገር ዋላ ሓንቲ የለን። ካብ ኤ ክሳብ ዜድ ኩሉ ተኣምራት እዩ። ንሕና ኢና ክንበጽሖ ተሸጊርና ዘለና። ተኣምራት ምዃኑ ምስ ተረደእካ ከመይ ኢኻ ትኸውን? ኩሉ ነገር ተኣምራት ምዃኑ ምስ ተረደእካ ብጣዕሚ ኢኻ ትድነቕ፣ ብጣዕሚ ኢኻ ትባረኽ። ብዙሕ ዘይንግረም፣ ብዙሕ ስለ ዘይተረዳእናዮ ጥራይ እዩ። ተኣምራት ስለ ዘይኮነ ኣይኮነን። ኤኒቲንግ ዘለና ተኣምራት ስለ ዘይኮነ ኣይኮነን፣ ስለ ዘይተረዳእናዮ ጥራይ እዩ። ኣምላኽ ይመስገን። እግዚኣብሔር ይባርኩም መዛምራን። ሓደ ቃል ከንብብ እየ ደውልኩም ከለኹም። ከምዚ ኢሉ መዝሙር 89 ቁጽሪ 7፣ ኣብ ምኽሪ ቅዱሳን ኣዝዩ ዘፍርህ፣ ኣብቶም ኣብ ዙርያኡ ዘለዉ ኩላቶም ዘሸብርን ኣምላኽ እዩ። ኣብ ምኽሪ ቅዱሳን ኣዝዩ ዘፍርህ፣ ኣብቶም ኣብ ዙርያኡ ዘለዉ ኩላቶም ዘሸብርን ኣምላኽ እዩ። ኣምላኽና፣ ኣምላኸይ ኣብ ምኽሪ ቅዱሳን ኣዝዩ ዘፍርህ፣ ካብቶም ኣብ ዙርያኡ ዘለዉ ኩላቶም ከዓ ዘሸብር ኣምላኽ እዩ። ምኽሪ ቅዱሳን ኢልዎ ዘሎ ኣብ ሰማይ ጉባኤ ኣሎ። ሄሎ፣ ኣብ ሰማይ እንታይ ኣሎ? ጉባኤ ኣሎ። ካውንስል ኣሎ። ብእንግሊዝ ካውንስል እዩ ዝብሎ። ኣብ ጉባኤ ቅዱሳን፣ እቶም ቅዱሳን ክጋብኡ እንከለዉ፣ ቅዱሳን ክጋብኡ እንከለዉ ኣብ ሰማይ ማለት እዩ። 24 ሽማግላት፣ ኣርባዕተ እንስሳታት፣ መላእኽቲ፣ ሓያላት፣ እልፊ ግዜ እልፊ የምልኹኻ፣ ኣሻሕ ግዜ ኣሻሕ ይሰግዱልካ። እዚኦም ኢሉ ኣብ ማእኸሎም እግዚኣብሔር እንታይ እዩ? ኣዝዩ ዘፍርህ እዩ። ካብቶም ኣብ ዙርያኡ ዘለዉ ኩላቶም ከዓ ዘሸብርን ኣምላኽ እዩ። ኣብ ዋዕላ ቅዱሳን፣ ኣብ ምኽሪ ቅዱሳን፣ ኣብ ጉባኤ ቅዱሳን እግዚኣብሔር ኣዝዩ ዘፍርህ ኣምላኽ እዩ። እግዚኣብሔር ኣምላኽ ሰራዊት ከማኻ ስልጡን መን እዩ? ጎይታየ እምነትካ ኣብ ዙርያኻ ኣሎ። ንትዕቢት ባሕሪ ትገዝኦ፣ ማዕበላቱ እንተተንስአ ንስኻ ተህድኦ። ከም እተወግአ ጌርካ ንረሃብ ቀጥቂጥካዮ፣ ብሓይሊ ቅልጽምካ ንጸላእትኻ በቲንካዮም ኢኻ። ሰማያት ናትካ እዩ፣ ምድሪ እውን ናትካ እያ። ንዓለም ምስ ምልኣታ ሰሪትካያ። ንሰሜንን ደቡብን ንስኻ ፈጠርካዮ። ታቦርን ሄርሞንን ብስምካ እልል ይብሉ። ሓያል ቅልጽም ኣለካ። ኢድካ ብርትዕቲ፣ የማነይትኻ ኸኣ ልዕልቲ እያ። መሰረት ዝፋንካ ጽድቅን ቅንዕናን እዩ። ሳልን ሓቅን ቀቅድሚ ገጽካ ይኸዳ። እቲ እልልታ ዝፈልጥ ህዝቢ ብፁዕ እዩ፣ ወእግዚአብሔር ብብርሃን ገጽካ ይመላለሱ። እልልታ ዝፈልጥ ህዝቢ እስኪ ንኣምላኽ እልልታ የምጽእ። ቅዱስን ሓያልን ኣዚኻ ተፍርህን እግዚኣብሔር ኣምላኽና፣ ነመስግነካ ኣለና ስለ እዚ ንግሆ እዚ። እግዚኣብሔር ኣምላኸይ፣ ንሕና ቅዱሳንካ ኣብ ምድሪ ዘለና ድማ ተኣኪብና ኣለና። ኣብ ማእኸልና ንስኻ ዓብይን ኣዚኻ ተፍርህን ኣምላኽ ምዃንካ ብቓልካ ክትገልጸልና ሎሚ መዓልቲ ኣብ ቅድመኻ ንቐርብ ኣለና። ህያው እግዚኣብሔር ኣምላኸይ፣ እቶም ኣብ ጥቓኻ ዘለዉ ስለ ዝፈልጡኻ የኽብሩኻ እዮም። ልክዕኻ ስለ ዝፈልጡ እቲ ንዓኻ ዝግባእ ክብሪ ይህቡኻ እዮም። ሎሚ ንግሆ ድማ እግዚኣብሔር ኣምላኸይ፣ ብስጋ ካባኻ ርሒቕና ዘለና፣ ብመንፈስካ ግን ኣባና ዘለኻ፣ ብቓልካ ጌርካ እግዚኣብሔር ኣምላኸይ መንነትካ፣ እቲ ንዓኻ ዝግባእ ፍርሃትካ ክንቐርብ መታን ቃልካ ክትባርኾ፣ እግዚኣብሔር ኣምላኸይ ፍርሃት ክንውስኽ ሎሚ ኣብ ህይወትና ይጽሊ ኣለኹ። ስለ ዝሰማዕኻኒ የመስግነካ ኣለኹ። ከምኡ ስለ ትገብሮ የመስግነካ ኣለኹ። እግዚኣብሔር ኣምላኸይ ህዝብኻ ኣብ ትሕቲ ቅዱስ መንፈስካ ይገዛእ። ሓሳብና ኣይወሰድ። ኩለንትናና ኣቓልቦና ኩሉ ንስኻ ሓዞ። ክብሪ ዘበለ ንዓኻ ይኹን። ብኢየሱስ ክርስቶስ ስም። ኣሜን። ኣምላኽ ይመስገን። ከምቲ ዘንበብክዎ መበገሲ ጥቕሰይ ኣብ መዝሙር 89 ቁጽሪ 7 እዩ። ኣብ ምኽሪ ቅዱሳን ኣዝዩ ዘፍርህ፣ ካብቶም ኣብ ዙርያኡ ዘለዉ ኩላቶም ዘሸብርን ኣምላኽ እዩ ኢሉ። እዚ ኣምላኽ እዚ እዩ ኣምላኽና። ነዚ ኣምላኽ እዚ ኢና ነገልግል ዘለና። ኩሉ ንገብሮ ግብርታት፣ ኣገልግሎታት ብምሉኡ እዚ ኣምላኽ እዚ ምዃኑ ሓሲብና፣ እዚ ኣምላኽ እዚ ምዃኑ ተረዲእና ክንገብሮ እንከለና እዩ እቲ ዝኸበረ ነገር። እግዚኣብሔር ካብ ኣብ ምድሪ ኣብ ሰማይ ይፍራህ። ንምንታይ ይመስለኩም? እስከ፣ እስከ። እግዚኣብሔር ካብ ኣብ ምድሪ ኣብ ሰማይ ይፍራህ። ኣብ ሰማይ ይንቅጥቀጠሉ፣ ኣብ ሰማይ ይስገደሉ፣ ኣኽሊላቶም ኩሉ እናደርበዩ ቅድሚኡ ፍግም ይብሉ። ንምንታይ ይመስለኩም? ክብሩ ስለ ዝርእዩ ዘለዉ፣ ስለ ዝፈልጥዎ። ንምንታይ ምድሪ ዘይፍራሕ ይመስለኩም? ብልክዕ ስለ ዘይንርድኦ፣ ስለ ዘይንፈልጦ። ርሕቀት፣ ርሕቀት እስኪ በል። ርሕቀት። ሎሚ ንእግዚኣብሔር ከቕርበና እዩ። ብቓል ገይሩ ገለ ናብ ምርዳእ ከእትወና እዩ። መዝሙር 90 ቁጽሪ፣ I think 12 ይመስለኒ። ሙሴ ባርያ ኣምላኽ ብዛዕባ ኣብ ቁጽሪ 11 ከምዚ ኢሉ። ራእይዎ። ከምቲ ዝግባእ ምእንቲ ክፈርሃካ ኢሉስ፣ ንሓይሊ ኹራኻን ቁጥዓኻን ዝሓስብከ መን እዩ? ንምንታይ ኢሉ? ከምቲ ዝግባእ ክፈርሀካ ኢሉስ፣ ንሓይሊ ቁጥዓኻን ንኹራኻን ንቁጥዓኻን ዝሓስብከ መን እዩ? ጥበበኛ ልቢ ምእንቲ ክንረክብሲ መዓልታትና ክንቆጽር መሃረና። ማለት ራእይዎ ሕጂ። እዚ ኣምላኽ እዚ ንኡ ናይ ምፍላጥ ዕድልና ወይ ከዓ ፈሊጥናዮ ናይ ምኽባር ዕድልና ኣብዛ ምድሪ እዚኣ እያ ዘላ። ኣብ ላዕሊ ዓስቢ እያ። እታ ንኡ ናይ ምግልጋል ዕድል፣ እታ ዓስቢ ናይ ምርካብ ኣብዚኣ እያ ዘላ። ስለዚ ኣብዘን ሓፀርቲ ዓመታት ቅልጥፍ ቅልጥፍ ኢልና እንድሕር ዘይተረዲእናዮ ንኣምላኽ፣ እንድሕር ድሒርና እቲ ግዜ ከርክበና እዩ። ከይተረዳእናዮ ገለ ነገር ከይገበርና ኢና ከርክበና እዩ ማለት እዩ። ስለዚ እንታይ ኢሉ? ጥበበኛ ልቢ ምእንቲ ክረክብሲ መዓልታትና ክንቆጽር መሃረና። ማለት ከይተረዳእናካ ነዊሕ እንተጌርና እቲ ዕድመ ክገብረና እዩ። ኣርኪቡናስ ዕዝር ኢልና ክንከይድ ኢና። ሓንቲ ነገር ከይገበርና ንኣምላኽ፣ ሓንቲ ነገር ንኡ ዝግባእ ክብሪ፣ ንኡ ዝግባእ ፍርሃት ከየርኣና እንታይ ክንገብር ኢና? ክንኣቱ ኢና ናብኡ ማለት እዩ። ስለዚ እንከለና ሕጂ መዓልታትና ክንቆጽር መሃረና። ምኽንያቱ ዝግባእ ክብሪ መታን ኣብዚ ክነምጸሉ። ኣብ መዝሙር 119 ቁጽሪ 18ን 19ን ከምዚ ኢሉ፣ ኣብ ሕግኻ ተኣምራት ክርእሲ የዒንተይ ክፈተለይ ምስ በለ፣ ኣብ ትሕቲኣ ዘላ ሓንቲ ቃል፣ ዘገርም ቃል ክነግረኩም። ምስኣ እያ ትኸይድ። ኩሉ ግዜ ነታ ላዕለወይቲ ኢና ነብላ፣ ግን ምስኣ እንተኸይዳ ሰንስ ኣለዋ። ኣብ ሕግኻ ተኣምራት ክርእሲ የዒንተይ ክፈተለይ ምስ በለ፣ ኣነ ምድሪ ጋሻ እየ፣ ትእዛዛትካ ኣይትሕብኣለይ ኢሉ። ኣብዛ ሓጻር ዕድመኻ እንድሕር ትእዛዛት ኣምላኽ እንታይ ምዃኑ እንተተሓቢኡካ፣ ምርዳእ፣ ምግላጽ እንተ ተሓቢኡካ፣ እንታይ ከተስልጥ ትኽእል? ምእንተ ርእሱ እዚ ዕድመ እዚ እንታይ እዩ? ሓጺር ሽው ኢሉ ዝኸይድ እዩ። ኣብዘን ግዜ እዚአንሲ እንታይ ግበረለይ ኢሉ? ትእዛዛትካ ኣይትሕብኣለይ ኢሉ። ምኽንያቱ ብመጠን ተረዳእካዮ ኢኻ ንኣምላኽ ዝኸውን ፍርሃት ተምጽእ። ብመጠን እቲ ዝተገለጸልካ ኢኻ ንኣምላኽ ዝኸውን ህይወት ትሕዝ ማለት እዩ። ስለዚ ከይተገለጸልካ ነዊሕ እንተጸኒሕካ እሞ እቲ ዕድመ ተርኪቡካ ዋላ ሓንቲ ነገር ከይገበርካ ኢኻ ትኸይድ ዘለኻ። ስለዚ ዳዊት እንታይ ኢሉ? ኣነ ኣብ ምድሪ እንታይ እየ? ጋሻ እየ፣ ትእዛዛትካ ኣይትሕብአለይ። ማለት ቀዋሚ ንኹሉ ግዜ ኣይኮንኩን ዘለኹ። ቅልጥፍ ቅልጥፍ ኢልካ እንታይ ግበረለይ እዩ ዝብሎ ዘሎ? ኣብርሃለይ። እስኪ በሉ፣ ቅልጥፍ ቅልጥፍ ኢልካ ኣብርሃለይ በሉ። ሰብ ካብዚኣ ናብዚኣ ትኸውን ናብ ኣምላኽ ክቐርብ እንተኾይኑ፣ ብጀካ ብምግላጽ ብኻልእ ክቐርብ ኣይክእልን። ሓንቲ ምግላጽ ተድልዮ፣ ሓንቲ ስቴፕ ክኸይድ ናብ ኣምላኽ። ምግላጽ የድልዮ፣ ምግላህ የድልዮ፣ ናይ ኣምላኽ ሓሳብ ክርዳእ። ኣነ ምድሪ እንታይ እየ? ጋሻ እየ እሞ ትእዛዛትካ እንታይ ትግበረለይ? ኣይትሕብኣለይ ኢሉ። ሎም መዓልቲ እንሪኦ ፍርሃት ኣምላኽ ዝብል። ፍርሃት ኣምላኽ ደኣ ኣብ ቤት ኣምላኽ ይስበኽ ድዩ? ዋይ ፍርሃት ኣምላኽ ኣብ ቤት ኣምላኽ ክስበኽ ይግብኦ? ንእግዚኣብሔር ፈሪህና እንዲና ተኣኪብና ዘለና። መልእኽቲ እዩ፣ ዝገርመኩም ነገር። ብቐዳማይ ናይ ሓዳር ኢልና ኣብዚ ምስ ተኣከብና ንገዛና ከድኩ እንከለኹ ንሰኑ ይነግራ ነይረ ንበዓልቲ ቤተይ ማለት እዩ። እቲ ኩሉ ምስቅልቅል ኣብ ቤት ኣምላኽ ይኹን ንሰምዖ ኩሉ ነገር ዘይጽቡቕ ምስክርነታት ብምሉኡ ካበይ ከም ዝኾነ ብፍሉይ ብፍርሃት ብራዕዲ ናብ ልበይ ይፈስስ ነይሩ። ኣብ ቤት ኣምላኽ ኣለኻ ማለት ንእግዚኣብሔር ትፈርሆ ኣለኻ ማለት ኣይኮነን። ኣብ ቤት ኣምላኽ ኣለኻ ማለት ንእግዚኣብሔር ትፈርሆ ኣለኻ ማለት ኣይኮነን። ፓስተረይ ክብል ጸኒሑ፣ ቀዳማይ ሳሙኤል 2:12፣ ደቂ ኤሊ ግና ደቂ ብልያል ነበሩ እሞ ንእግዚኣብሔር ኣይፈልጥዎን ነበሩ። ትሕት ኢሉ ክልቲኦም ድማ ካህናት እግዚኣብሔር ነበሩ። ካህናት እግዚኣብሔር፣ ደቂ ብልያል ንእግዚኣብሔር ዘይፈልጡ። እስኪ በሉ፣ ካህናት እግዚኣብሔር ግን ደቂ ብልያል ንእግዚኣብሔር ግን ዘይፈልጥዎ። ኣብ ቤት ኣምላኽ ኮንካ ግብሪ ብልያል ናይ ምግባር ተኽእሎ ኣሎ ማለት እዩ። ርግጽ እዩ፣ ናብ ቤት ኣምላኽ ምምጻእ ንእግዚኣብሔር ናይ ምፍላጥ ዕድልካ፣ ንእግዚኣብሔር ናይ ምፍራሕ ዕድልካ ሰፊሕ ይገብሮ እዩ። ምኽንያቱ ከምዚ ሎሚ ቃል ኣምላኽ ይስበኽ እሞ ዝርዕድ ልቢ፣ ንቃል ኣምላኽ ዝንቅጥቀጥ ልቢ እንተሎ ዕድል ኣለካ። እዚ ድምፂ እዚ ዘይሰምዕ ዘሎን ዝሰምዕ ዘሎን ሓደ ኣይኮነን። ይኹን እምበር እንኳን ዶ ኣብ ቤት ኣምላኽ ጥራይ ዘይኮነ፣ ምስ የሱስ ክርስቶስ ተጸጊዑ እናተነግሮ እንከሎ ዘይተመልሰ ሃዋርያ ኣሎ መጽሓፍ ቅዱስ። መን እዩ? እናተነግሮ እንከሎ ማለት እዩ። ደቂ ኤሊ ግና ደቂ ብልያል ነበሩ፣ ንእግዚኣብሔር ከኣ ኣይፈልጥዎን። እንታይ እዮም ዝገብሩ ነይሮም? ስብሒ ስብሒ ገና ከይሓረረ እንከሎ በሊዖም፣ ዝተረፈ ንኣምላኽ። ስብሒ ንመን እዩ? ንእግዚኣብሔር እዩ። ኣሕርሮ እዩ ዝብሎ እግዚኣብሔር። እሶም ከኣ ብሩንዶ እምበር ንሕና እቲ ካልእ ዝበሰለ ኣይንደልን፣ ስለዚ ሃባ፣ ተዘይኮይኑ ብሓይለይ ክወስድ ይብሉ ነይሮም እቶም ገላውኡ ማለት እዩ። እግዚኣብሔር ድማ ኣብ መጨረሻ ብሓደ ነቢ ገይሩ እንታይ ኢልዎ መሲልኩም? ከመይ ካብ ንኣይ ንደቅኻ ኣኽበርካ? እስኪ፣ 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 ከመይ ንደቅኻ ካብ ንዓይሲ ከመይ ንደቅኻ እንታይ ገበርካ? ካብቲ ዝበሎም ንላዕሊ ክብሎም ይኽእል ነይሩ ማለት እዩ። ምኽንያቱ እግዚኣብሔር እዩ ዝወቅስ ዘሎ። ኣነ ተዝወቅሶ ሓቅኹም፣ ግን እግዚኣብሔር እዩ ዝወቅሶ ዘሎ። ስለዚ ትኽክል እዩ ማለት እዩ። ከመይ ካብ ንኣይሲ ንደቅኻ እንታይ ገበርካ? ኣኽበርካ። ቅዱሳን ኣሕዋተይ፣ ደቅና ህይወት ናይ ባዕሎም ኣለዎም፣ ምርጫ ናይ ባዕሎም ኣለዎም። ኣሕሚምና ናይ ምግናሕን ናይ ምዝራብን ግን ናትና እዩ። ካብኡ ንደሓር እግዚኣብሔር ንኣና ኣይወቕሰናን። እቲ ዝግባእ ሓጢኣት ሓጢኣት ምዃኑ፣ ውርደት ከም ዘምጸሎም፣ ክብረት ከም ዘይብሉ ኣጸቢቕና ክንነግሮም ይግበአና እዩ። እንተዘይኮይኑ እግዚኣብሔር እንታይ ከም ዝብለና ትፈልጡ ዲኹም? ከመይከ ካብ ንኣይ ንደቅኹም ኣኽበርኩም? ከመይከ ካብ ንኣይ ንደቅኹም ፈራህኩም? ኣይሰምዑናን እንድዮም? ኣይስምዑ፣ ናቶም ጉዳይ እዩ። ንስኻ ግን እንታይ ግበር? ሓጢኣት ምዃኑ፣ ሓጢኣት ድማ ውርደት ምዃኑ ክንገሩ ይግብኦም። መዝሙር 93 ቁጽሪ 5 ከምዚ ኢሉ፣ ምስክራትካ እሙን እዩ፣ ወእግዚኣብሔር ንዘለኣለም ቅድስና ይግብኣካ እዩ። ኣተ ዘይተጋግየ፣ ራእይ እንታይ ኢሉ? ምስክራትካ እሙን እዩ፣ ጎይታየ ንቤትካስ ንዘለኣለም ቅድስና ይግባእ። ንኽንደይ ዘመን? ዋላ ኣብ ሓድሽ ኪዳን? ብዙሕ ትምህርቲ ኣሎ። ኣነ ሕጂ ብዛዕባኡ ክዛረብ ኣይክእልን፣ ግን ብጣዕሚ ዘጉህየኒ፣ ብጣዕሚ ደቆጥዐኒ። ኣነ ኪዳን ሓድሽ ኪዳን፣ ኪዳን ብሉይ ኪዳን እየ ዝፈልጥ እምበር፣ ኣብ ብሉይን ኣብ ሓድሽን ባህርያቱ ዝተቐያየረ ኣምላኽ ኣይፈልጥን እየ። መጽሓፍ ቅዱስ ኣምላኽ ኣምላኽ ካብ ዘብሎ ሓደ ስለ ዘይለዋወጥ እዩ። ብዝኾነ ምኽንያት ማንነቱ ክቕይር ኣይክእልን። እቲ ቀደም ዝደልዮ ሎሚ እውን ይደልዮ። እቲ ቀደም ዝጸልኦ ሎሚ እውን ይጸልኦ። ከመይ ገይሮም እዮም ሰባት ኣምላኽ ብሉይ? ኖ፣ ኖ። ኪዳን እዩ ናይ ብሉይ ናይ ሓድሽን እምበር፣ ኣምላኽ ናይ ሓድሽን ናይ ብሉይን ኣይኮነን። ኣምላኽ ኣይተለወጠን። እምበኣርሲ ኢሉ ጳውሎስ ኣብ ቆሮንቶስ፣ 2 ቆሮንቶስ 6:16 ክሳብ 18፣ ሽዑ ምዕራፍ 7 ከዓ ከምዚ ኢሉ ሓደ ነገር ምስ ኣዛረቦም፣ እዚ ተስፋታት እዚ ካብ ሃለወናስ፣ ኣቱም ፍቁራተይ ኢሉ፣ እዚ ተስፋታት እዚ እንታይ ካብ ሃለወናስ ኢሉ። ከንብቦ እስከ ውፁለይ ቅዱሳን። 2 ቆሮንቶስ ምዕራፍ 7 ቁፅሪ 1። መጀመርያ ዝበሎ ነገር ኣሎ ግን ከምዚ ኢሉ፣ እምበኣርሲ ኣቱም ፍቁራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሃት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ኣበይ እየ ዘንብብ ዘለኹ? ዜና መዋዕል። ቆሮንቶስ። ክውስኸልኩም ሓድሽ ኪዳን ዋላ ንተኣማመን ኢና? ኣመንኩምን፣ ክውስኸልኩም እየ። ዕብራውያን ምዕራፍ 12:28 ኣንብቡለይ። ዕብራውያን 12:28። ከምዚ ኢሉ ናይ እግዚኣብሔር ቃል፣ ኣነ ቀልጢፈ ከንብቦ እየ። ኣምላኽና ዝባላዕ ሓዊ እዩ። ስለዚ ንሕና ዘይትንቅጥቀጥ መንግስቲ እንቕበል ካብ ኮናስ፣ ንኣምላኽ ብዘሐጉሶ ቅዱስ ምኽባርን ብፍርሃትን እናገልገልና ነመስግን። ዕብራውያን እዩ። ኣነ እንታይ እዩ ዝብል እቲ መፅሓፍ? ዕብራውያን በቲ ድሕሪት ስለ ዘሎ ናብ ሓድሽ ኪዳን እቲ ዝቐረበ ንሱ እዩ። ከማን ናብ መወዳእታ ዘመን ይቐርብ፣ ኣብ ፅግዒ ስለ ዘሎ ማለት እዩ። ኣምላኽ ዝባላዕ ሓዊ እዩ ዝበሎ ኣብ ብሉይ ኪዳን ጥራይ ድዩ ዝባላዕ ሓዊ ነይሩ? ኮት ዝገብሮ ዘሎ ጳውሎስ ጸሓፊ ናይ ዕብራውያን ዝባላዕ ሓዊ እዩ። እምበኣርሲ ብቅዱስ ምኽባርን ብፍርሃት ኣምላኽን ንኣምላኽ እንታይ ንግበር? ነመስግን ኢሉ። ናይ ሎሚ ዓመት ትምህርትና ኩለንትናዊ ዕብየት ወይ ኩለንትናዊ ምውሳኽ እዩ። ኣብ 2 ጴጥሮስ ድማ 1 ቁፅሪ 3 ከም ዝብል ቃል ኣሎ። እቲ ብፍልጠት ክብሩን ደግነቱን ዝጸውዐና ኣምላኻዊ ሓይሉ፣ ሕዙለይ፣ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። ሕጂ እንታይ ዝብል ዘሎ? ወስኹ እዩ ዝብል ዘሎ። ኣብዚ ወስኹ። እዞም ዓመት ናይ ምንታይ ዓመት እዩ? ናይ ምውሳኽ እዩ። ሎም መዓልቲ ድማ እግዚኣብሔር እንታይ እዩ ክገብር? ፍርሃት እግዚኣብሔር ኣብ ህይወትና እንታይ ክገብር እዩ ማለት እዩ? ክውስኽ እዩ። ፍርሃት ኣምላኽ ኣብ ህይወትና ክውሰኽ እንከሎ ክብሪ እዩ ዝውሰኽ። ብቤቱ ደረጃ ክንፈሮም ከለና ናብ ቤት ኣምላኽ ክብሪ ኣምላኽ ይውሰኽ። ብግሊ ብፋሚሊ ደረጃ ክነኽብሮም ከለና ድማ ፍርሃት እግዚኣብሔር ክንውስኽ ከለና ክብሪ ኣምላኽ ኣብ ህይወትና ይውሰኽ። ፍርሃት ኣምላኽ ክብረትና እዩ፣ መኽበሪና እዩ። እንታይ እዩ? መኽበሪና እዩ። ጎይታና ኢየሱስ ክርስቶስ ኣብ ኢሳያስ 11 ቁፅሪ 3 ሲ ፍርሃት እግዚኣብሔር ከዓ እንታይ እዩ? ሓጎሱ ክኸውን ኢሉ። ፍርሃት እግዚኣብሔር ከዓ እንታይ እዩ? ሓጎሱ። ሎም መዓልቲ ንኣምላኽ ምፍራህና ከም ሓጎስ ክንቆፅሮ፣ ሓጎስና ጌርና ክንቆፅሮ እምበር ንውፃዕ ከም ዘለና ጌርና ክንሓስብ ኣይኮንኩም ዝደሊ። ምሳሌ ከምዚ ኢሉ፣ ብርግፅ ዓስቢ ኣሎ እሞ ትፅቢትካ ከዓ ኮንቱ ኣይኮነን እሞ። ኩሉ ግዜ ደኣ ንኣምላኽ ፍራህ እምበር ብሓጢኣተኛታት ኣይትቕና ኢሉ። ማለት እዚ ሰብ እዚ እንታይ ኮይኑ ማለት እዩ? ክገድፎ ፍርሃት ኣምላኽ፣ ክገድፎ ፍርሃት ኣምላኽ ሲ ኣብ ጫፍ ዘሎ ሰብ። ስለዚ እንታይ ይብሎ ኣሎ ሰሎሙን? ብርግፅ እንታይ ኣሎ? ዓስቢ ኣሎ። ናይ ምፍራኽ ዓስቢ ኣሎ። ርግፅ ኢሉ። ስለዚ ልብኻ ኩሉ ግዜ ደኣ ፍርሃት ኣምላኽ ይሃልዎ እምበር ብሓጢኣተኛታት ኣይትግበር፣ ኣይትቕናእ ኢሉ። ማለት ክንሕጎስ ይግበአና። ንእግዚኣብሔር ምፍራህና ሲ ባህ ክብለናን ክንኮርዓሉን ዝግበአና ነገር እዩ። ዘጨንቕ ኣይኮነን። ትምክሕትና ጌርና ክንወስዶ ይግበአና እዩ። ንኣምላኽ ምፍራህና ሲ ባህ ክብለና ይግብኦ እዩ። ተሓጒስና ክንውስኸሉ ዝግበአና ነገር ተልዩ ንኣምላኽ ምፍራህ። ድሓር ክነግረኩም እየ ንእግዚኣብሔር ዝፈርሁ ሰባት እንታይ ከም ዝኾነሎም። ግን ከምዚ ኢሉ፣ መጽሓፍ ቅዱስ መጀመርታ ጥበብ ንእግዚኣብሔር ምፍራህ እዩ፣ ነቲ ቅዱስ ምፍላጥ ድማ ምስትውዓል እዩ ኢሉ። እስከ በሉ፣ መጀመርታ ጥበብ ንእግዚኣብሔር እንታይ ምግባር እዩ? ምፍራህ እዩ። ማለት ጥበበኛ ክኸውን ዝደሊ ሰብ እንድሕር ኣሎ፣ እታ ናይ መጀመርያ ኣፍ ደገ በሪ እንታይ እያ? ንእግዚኣብሔር ምፍራህ። ብኣያ ኢኻ ትኣትዋ። በዚኣ ተዘይኣቲኻ ጥበብካ ጥበብ ኣይኮነን፣ ምስትውዓልካ ምስትውዓል ኣይኮነን፣ ክብረትካ ክብሪ ኣይኮነን ኣብ ቅድሚ ኣምላኽ። በፍጹም ተኣምር ማለት። እዚኣ ዘይብላ ጥበብ ጥበብ ኣይኮነትን ንኣምላኽ። ጠቢብ ዝብሎ ኣምላኽ መን ምዃኑ ትፈልጡ ዲኹም? እቲ ዝፈርሆ ሰብ እዩ። ኣስተውዓሊ ዝብሎ ንመን እዩ? ንኡ ዝፈርህ ሰብ። ራእዩ ሕጂ ኢዮብ ሓንቲ ምሳይ ክተውፅኡ ኢኹም። ኢዮብ ኣነ 28 ስቕ ኢልኩም ምሳይ ክተውፅኡ፣ እዞም ኣሕዋት ኣብቲ ሰሌዳ እንተውፅኦማ ፅቡቕ፣ ግን ስፍሕ ዝበለ ንባብ እንድዩ። ኣነ ከዓ ሓንቲ ብጣዕሚ ዝተረድአትኒ ሓቂ ኣላ ኣብዚኣ፣ ንኣኣ ክንሪኣ ኢና። ኢዮብ 28፣ ኢዮብ ባዕሉ ዝተዛረባ እያ። ርእየ እየ ፅቡቅ ገይረ፣ ዕሩኽቲ ይኮኑ ገለ ይኮኑ። ኦኬ፣ ክርድአኩም መታን ርእየ እየ። ከምዚ ኢሉ፣ ኢዮብ ካብ 1 እንድሕር ጀሚርና እንታይ ይብል ኣሎ? ንብሩርስ መበቆሉ፣ ሓቀ? ነቲ ወርቂ እውን ዝፈሰሉ ቦታ ኣለዎ። ሕራይ። ካልእ ኸ? ከምዚ ኢሉ፣ ሓፂን ካብ ምድሪ፣ ኣስራዚ ኸዓ ካብ እምኒ እዩ መኺኹ ዝወፅእ። ሰብ ንጸልማት ወሰን ይገብረሉ። ናይ ጸልማትን ናይ ድነሞትን ኣእማን ክሳዕ መወዳእታ ይምርምሮ። ካብቲ ሰብ ዝነብረሉ ርሒቑ ንታሕቲ ዕምቑ ይኹዕት። ካብ እግሪ ተረሲዖም፣ ካብ ሰብ ርሒቖም ተንጠልጢሎም ይዝንብዩ። ካብ ምድሪ እዩ እንጌራ ዝወፅእ። ኣብዚ እውን መዓት ነገር ይንገረኩም ኣሎ። እቶም እትመራመሩ ጂኦሎጂስት ተሊኹም እንታይ እንታይ እንጀራ ኣበይ ከም ዘሎ ይንገረኩም ኣሎ። ኣነ ስቕ ኢሎም ኣይኮኑን እኮ ረኺቦሞ። እንጌራ ካበይ ዝወፅእ ኢሎ? ሓፂን ወርቂ ካበይ ዝወፅእ? ካብ ምድሪ። ሰብ እንጀራ ካበይ ከም ዝወፅእ ይፈልጥ እዩ። ወርቂ ካበይ ከም ዝርከብ ይፈልጥ እዩ። That's why ይኹዕት ኣርሒቑ ትሪእዎ ዘለኹም ይፈልጦ እዩ። ሃብቲ ኣበይ ከም ዝርከብ ይፈልጥ እዩ ሰብ። ሰብ ዘይፈልጦ ነገር ግን ኣብዚ ኣሎ። ክነግረኩም እየ። ንሱ መጽሓፍ ቅዱስ ክነግረና እዩ። ምሳይ ቀጽሉ። ቁጽሪ 6 በጺሕና ኣለና። እቲ ኣእማን ናይ ሲፈሮስ ስፍራ እዩ። ድኹም ወርቂ ኸዓ ኣብኡ ይርከብ። ክሳብ ሕጂ ይፈልጡ ኣለዉ ጽቡቅ ገይሮም። ነታ መንገዲ እቲኣ ነፋሪ ዘበለ ኣይፈልጣን፣ ዓይኒ ንስሪ እውን ኣይረኣየታን። እቶም ዕቡያት ኣራዊት ኣይረገጽዋን፣ ኣንበሳ እውን ኣይሓለፋን። ሰብ ንኢዱ ናብ እምኒ ብላድ ይዝርጋሕ፣ ነኽራን ካብ ስሩ ይግምጥሎ። እንታይ ክረክብ ኢሉ እዩ? ወርቂ ድዩ ዋላስ ማዕድናት ክረክብ ማለት እዩ? ሕራይ። ኣብ ውሽጢ ኣኻውሕ ነዃላት ይነድል። ኣብየት ሰብ፣ ረኣይዎ። ዓይኑ እውን ኣብኡ ክቡር ዘበለ ትርኢ። ሰርች ይገብር። እንጌራ ኣበይ ከም ዘላ ተረዲኣቶ። ንመንገዲ ማያት ከይነጥብ ይዓብሶ። ንስውር ነገር ናብ ብርሃን የውፅኦ። ሰብ ሓያል። ግናኸ ጥበብ ኣበይ እያ ትርከብ? እንጀራ ኣበይ ከም ዘሎ ሲ ፈሊጥካ ኣለኻ። ወርቂ ኣበይ ከም ዝርከብ እውን ፈሊጥካ ኣለኻ። ግን ጥበብ ኣበይ እያ ትርከብ? ሰብ ዘይረኸባ፣ እዚ ኩሉ እናረኸበ ሰብ ዘይረኸባ ሓንቲ ነገር ኣላ እዩ ዝብል ዘሎ እዩ። ደስ ኣይብልን? ግናኸ ጥበብ ኣበይ እያ ትርከብ? ምስትውዓልከ ኣበይ እዩ ቦታኣ? ዋጋኣ ዝፈልጥ ሰብ የልቦን። እረ ኣብ ምድሪ ህያዋን እኳ ኣይትርከብን። ኣብቲ ትሕቲ ገጽ ምድሪ ኣይኮነትን ከዓ ዝገርመኩም ነገር። መዓሙቕ ንሳ ኣባይ የላን ይብል። ናብዚ ኣይትምጽኡ፣ ኧረ ኣብዚ የላን ይብል። ኮኹዕቱ ገለ ኣብኡ ዘላ መሲሎም ተኸይዶም። መዓሙቕ እንታይ ይብል? ኣብዚ የላን፣ ኣይትድከሙ። ብጽሩይ ወርቂ እኳ፣ ኖ፣ ኖ፣ መዓሙቕ ኣባይ የላን ይብል። ባሕሪ እውን ምሳይ የላን ይብል። ብጽሩይ ወርቂ እኳ ኣይትዕደግን። ብሩር ንዋጋኣ ኣይመዝንን እዩ። ብወርቂ ኦፌርን ብኽቡር ዕንቂ ሰፌሮስን ኣይትምዘንን። ወርቅን መረጸንን ኣይመስልዋን። ነቋሕ ወርቂ እውን ኣይትልወጥን። ብዛዕባ ዕናቕ ክሪስታልን እኳ ኣይዛረብ። ምጥራይ ጥበብስ ካብ ኩሉ ዝበልጽ እዩ። ናይ ኢትዮጵያ ተባዘን እኳ ኣይመስላን። ብጽሩይ ወርቂ እውን ኣይትምዘንን እያ። እረ ጥበብስ ካበይ እያ ትመጽእ? ይሓትት ኣሎ። ቦታ ምስትውዓልከ ኣበይ እዩ ዘሎ? ካብ ዓይኒ ኩሎም ህያዋን ሕብእቲ እያ። ካብ ኣዕዋፍ ሰማይ እውን ክውልቲ እያ። መዓሙቕን ሞትን በእዛንና ወረያ ሰሚዕና ይብሉ። ንወሰናት ምድሪ ዘቋምት ነቲ ኣብ ትሕቲኡ ዘሎ፣ ነቲ ኣብ ትሕቲ ሰማይ ዘሎ ኩሉ ዝሪኦ ንሱ እዩ። ሓደ መንገዳ ዝፈልጥ ተረኺቡ ኣሎ ኣብዚ። መን እዩ እዚ? ክትርእይዎ ኢኹም። ንመንገዳ ዘስተውዕሎ ኣምላኽ እዩ። ቦታኣ ዝፈልጥ ከኣ ንሱ እዩ። ንሱ ንንፋስ ሚዛን ምስ ገበረሉ፣ ንማይ ከኣ ብስፍሪ ምስ መዘኖ፣ ንዝናብሲ ሕጊ፣ ንበርቂ ነጎዳ መንገዲ ምስ መደበሉ። በርቂ ስቕ ኢሉ በዘፈቀደ ኣይበርቕን ማለት እዩ። መንገዲ ኣሎ፣ ናብኡ እዩ ዝኸይድ። ኣኸይልና ነይሩ፣ ተዘይኮን ናብ ድላዩ ተዝኸይድ ደኣ። እንታይ እታ እዚ ኣምላኽ እዚ? ንዝናብ ሕጊ፣ ንበርቂ ነጎዳ መንገዲ ምስ መደበሉ፣ ሽዑ ረኣየ እሞ ገለጻ፣ ኣቑሙ እውን መርመራ። ንሰብ ድማ እንሆ፣ ንሰብ ድማ እንሆ፣ ፍርሃት እግዚኣብሔርሲ ጥበብ እዩ፣ ካብ ክፉእ ምርሓቅ ከኣ ምስትውዓል እዩ በለ። Oh my goodness! ንሰብ ድማ ፍርሃት እግዚኣብሔር እንታይ እዩ? ጥበብ እዩ፣ ካብ ክፉእ ምርሓቅ ከኣ ምስትውዓል እዩ ኢሉ። ሰብ ዘይረኸባ፣ ሰብ ከም ቀሊል ገይሩ ዝሓልፋ ዘሎ፣ ሰብ ንኣ ምርካብ ዕሽነት ገይሩ ዝሓስባ ዘሎ ነገር ተልያ እንታይ እያ? ፍርሃት እግዚኣብሔር እያ። It looks simple, small፣ ግን ከኣ እግዚኣብሔር የብኣ ዘሎ። ዕሽነት እዩ ንዓለም። ንእግዚኣብሔር ምፍራህ ኣብዚ ዘመን እዚ ዋግኡ ዝሓለፈ እዩ። ዘመኑ ዝሓለፈ እዩ ዝመስል። ካልእ ክረኽቡ ኩሉ ነገር ይመራመሩ ኣለዉ። ነዚኣ ግን ኣይረኸብዋን። ኩሉ ነገር ኣብዚኣ እዩ ከዓ ዘሎ። ዘላቒ ክብረት ኣብዚኣ እዩ ዘሎ። ቅዱሳን፣ እዚኣ ብዙሕ ሰብ ዋጋ ዘይባ ንእሽተይ ትመስል ነገር፣ ክቡር ዋጋ ዘለዋ፣ ኣምላኽ ተደኒቑ ዛረበላ ዘሎ ግን እዚኣ እያ። ንሰብ ካብዚ ዝዓቢ ካልእ ነገር የብሉን። ከምዚ ኢሉ ደጊምኩም ኣንብብዋ። ንሰብ ድማ እንሆ ፍርሃት እግዚኣብሔር ጥበብ እዩ፣ ካብ ክፉእ ምርሓቅ ከኣ ምስትውዓል እዩ። ሎሚ ንእግዚኣብሔር ንፈርሆ እንተሊና ጥበበኛታት ኢና። ካብ ክፉእ ንርሕቕ እንተሊና መስተውዓልቲ ኢና። ክንሕጎስ ይግበአና። እንቋዕ ደስ በለኩም። ዘይንፈርሆ እንተሊና ድማ ኣብ ህልም ዝበለ ዕሽነት ኢና ዘለና። ኣይከኽብረናን እዩ ኸዓ። ክደግመልኩም እየ። ክዓጥን እየ ምስ በለሲ እንታይ ኢሎሞ እቶም ካህናት፣ እቶም 80 ዝኾኑ ካህናት? ኣይክተኽብረካን ኢሎም። እዛ መንገዲ እዚኣ፣ እዛ ትገብራ ዘለኻ ኣይክተኽብረካን ኢሎም። ቅዱሳን፣ ንእግዚኣብሔር ዘይምፍራህ ኣየኽብርን እዩ። ሕስረት እዩ። መጽሓፍ ቅዱስ ከምዚ ኢሉ፣ ጽድቂ ንህዝቢ ልዕል የብሎ፣ ክብ የብሎ፣ ሓጢኣት ግና ውርደት ህዝብታት እዩ። ንረብሓና እኳ እዩ። ክዋረድ ዝደሊ ማእኸልና ኣሎ? ውርደት ኣብ ልዕሊ ውርደት ክሽከም ዝደሊ ሰብ ኣሎ? ዋላ ሓደ የለን። እሞ መንገዲ ክብረት ግን እንታይ እዩ? ንእግዚኣብሔር ምፍራህ እዩ። ንእግዚኣብሔር ምፍራህ እንታይ እዩ? ካብ ክፉእ ምርሓቕ እዩ። ምሳሌ 8:13 ከምዚ ኢሉ። 8:13 ከምዚ ኢሉ። ንእግዚኣብሔር ምፍራህ ንኽፍኣት ምጽላእ እዩ። ኣነ እውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸልእ። ጥበብ እያ ትዛረብ ዘላ ኣብዚ። ንእግዚኣብሔር ምፍራህ ንኽፍኣት እንታይ ምግባር እዩ? ምጽላእ እዩ። ሕጂ ዲፋይን ይገብሮ ኣሎ። ሕጂ እንታይ እዩ ንእግዚኣብሔር ምፍራህ ኢልካ እንድሕር ሓሲብካ፣ ንኽፍኣት ምጽላእ እዩ ይብለካ ኣሎ ሕጂ። ስለዚ ኣነ ንእግዚኣብሔር ፈርሆ ኣለኹ ዶ የለኹን ኢልካ ኮንፊዝ ክትከውን ኣይትኽእልን ማለት እዩ። ክሊር እዩ ማለት እዩ። ምኽንያቱ ንእግዚኣብሔር ምፍራህ እንታይ እዩ? ንኽፍኣት ምጽላእ እዩ። ስለዚ ከመይ ኣለና ሕጂ ሲ? ከቢድ እዩ እዚ ክትፈልጦ። ንእግዚኣብሔር ምፍራህ ንኽፍኣት ምጽላእ እዩ። ኣብ ምሳሌ 16:6 ከዓ ከምዚ ኢሉ፣ ሓንቲ ብጣዕሚ ዝፈትዋ ኩሉ ግዜ፣ ብምሕረትን ብሓቅን ስርየት ኣበሳ ይርከብ፣ ሰብ እውን ብፍርሃት እግዚኣብሔር ካብ እከይ ይርሕቕ። እስኪ ድገምዋ። እስኪ ምሳይ በሉ፣ ደሓን ክነግረኩም ኣነ። ብምሕረትን ብሓቅን ስርየት ኣበሳ ይርከብ። ሰብ እውን ብፍርሃት እግዚኣብሔር ካብ እከይ ይርሕቕ። ዓለም ብዙሕ ሓይሊ ኣለዋ፣ ብዙሕ ነገር፣ ብዙሕ ጥበብ ኣለዋ። ኣብ ሓጢኣት ግን ጠንቀላዕላዕላዕላዕ ትብል ዘላ እታ ኮይና እያ በሉኒ። ፍርሃት እግዚኣብሔር ስለ ዘይብላ እያ። ማንም ሓይሊ ኣይኮነን ካብ እከይ ዘርሕቐካ። ፍርሃት እግዚኣብሔር ዝበሃል ሓይሊ ግን ካብ እከይ ዘበለ እንታይ ይገብረካ? ዘርሕቐካ። ሎሚ ንእግዚኣብሔር ንፈርሆ ኣለና ዶ? ቤትና ንእግዚኣብሔር ትፈርሆ ኣላ ዶ? ደቅና ንእግዚኣብሔር ይፈርህዎ ኣለዉ ዶ? ኢዮብ ብዛዕባ ደቁ ምናልባት እንታይ ኮይኖም ከይኮኑ፣ ንእግዚኣብሔር እንታይ ገይሮም ከይኮኑ፣ በዲሎም ከይኮኑ ኢሉሲ ንነፍሲ ወከፎም መስዋዕቲ ይዕርግ ነበረ ኢሉ። ኣንታ እንታይ እዩ እዚ ኢዮብ? እንታይ እዩ እዚ ኢዮብ? ርዳእኩም? እንታይ ዓይነት ሰብኣይ እዩ? ምናልባት ኣይፈለጠን እኳ፣ ርግፀኛ እውን ኣይኮነን። ምናልባት እስኪ ኢዮብ 1:1 ነውፅእ። እዚ ሰብኣይ እዚ መን ምዃኑ ትፈልጥዎ ኢኹም። እግዚኣብሔር እዩ ብዛዕባኡ ተዛሪቡ ዘሎ። ኣብ ምድሪ ኡፅ ኢዮብ ዝበሃል ሰብኣይ ነበረ። ንሱ ፍጹምን ቅኑዕን ንኣምላኽ ዝፈርህን ካብ ክፉእ ዝረሓቐን ሰብኣይ ነበረ። እዚ ሕጂ እዚ ዝነግረና ዘሎ መን እዩ? ኦኬ፣ ካልእ ኣካል ይነግረና ኣሎ፣ ሓቀይ? የስ፣ ነዛ መጽሓፍ እዚኣ ዝጸሓፈ ሙሴ ይበሃል። ስለዚ ይነግረና ኣሎ። ግን ከምዚ ኢሉ፣ እግዚኣብሔር ከኣ ዝዛረቦ ዘሎ ከኣ በሉ ረኣዩ። ቁጽሪ 8 ከኣ እግዚኣብሔር ብዛዕባ ኢዮብ ዝብሎ ዘሎ እዩ። እግዚኣብሔር ከኣ ንሰይጣን ከም ኢዮብ ገይሩ ንኣምላኽ ዝፈርህን፣ እግዚኣብሔር ከኣ ንመን? ንሰይጣን እንታይ ይብሎ ኣሎ? ከም ኢዮብ ገይሩ ንኣምላኽ ዝፈርህን ካብ ክፉእ ዝረሓቐን ፍጹምን ቅኑዕን ሰብ ኣብ ምድሪ የልቦን እሞ፣ ንባርያይ ኢዮብሲ ኣስተብሂልካሉ ዶ በሎ። መቸም እግዚኣብሔር ክምስክረልካ ቀሊል ነገር ኣይኮነን። ኣብ ጸልማት ይፈልጠካ፣ ኣብ ብርሃን ዝፈልጠካ፣ ኣብ በይንኻ ዝፈልጠካ፣ ምስ ብዙሓት ዝፈልጠካ፣ ናይ ውሽጢ ዝፈልጥ፣ ናይ ደገ ዝፈልጥ ክምስክረልካ ማለት ቀሊል ነገር ኣይኮነን። ሰብ ክምስክረልካ ይኽእል እዩ፣ ኩሉ ስለ ዘይፈልጥ። ኣክሰስ የብሉ ናባኻ። ኣብ ጸልማትካ ኣክሰስ የብሉ፣ ኣብቲ በይንኻ ዝኸድካዮ ኣክሰስ የብሉ፣ ኣብ ናይ ውሽጢ ህይወትካ ኣክሰስ የብሉን። ስለዚ ሓንቲ መዓልቲ ብቸርች ርእዩካ ዋው ክብለካ ይኽእል እዩ። እግዚኣብሔር ክምስክረልካ ግን ዋ ኣሜን፣ እንታይ ተርፎ ድሕሩ? እግዚኣብሔር ዘይርእዮ ሕቡእ ነገር ስለ ዘየለ ማለት እዩ። ከም ኢዮብ ባርያ ገይሩ ንእግዚኣብሔር ዝፈርህን ቁኑዕን ካብ ክፍኣት ከዓ ዝረሓቕን ሰብ ዶ ርኢኻ እዩ? ረኣዩ ብሩኻት፣ ናይ ኢዮብ ፍርሃት እግዚኣብሔር እንታይ ይመስል ነይሩ? በጃኹም ናብ ኢዮብ 31 ቁጽሪ 1 ክንከድ ኢና። ምሳይ ኩላትኩም መጽሓፍ ቅዱስ ኣውጽኡ። ሕጂ እቲ ፍርሃት እግዚኣብሔር እንታይ ክንገብሮ ኢና መሲልኩም? ክንዝርዝሮ ኢና። ንእግዚኣብሔር ምፍራሁ ይፈርህ ጥራይ እዩ ነይሩ፣ ድብዱብ እዩ እዚ። ንእግዚኣብሔር ይፈርህ ኢልዎ፣ ካብ እከይ ዝረሓቐ ኢልዎ፣ ግን እቶም ዝረሓቐሎም ዲቴይል ከዓ ኣብዚ 31 ኣሎ። ክንሪኦም ኢና። ናይ መጀመርያ በጺሕኩም ዶ? ምስ ኣዒንተይ ኪዳን ተኣታተኹ፣ ከመይ ኢለ ደኣ ናብ ቆንጆ ግልጽ ክብል? ክሳደይ ከምዚ ናብዚ ተረዲእኩም እዩ። ኢዮብ ኣብዚ ግዜ እዚ ከመይ ገይሩ ከምኡ ኢሉ ክትሓስቡ ከለኻ ሕጂ ንባዕሉ ቀሊል፣ ኣቱም ሰባት ካብ ቀደም እዩ እዚ ይፍትን ማለት እዩ። ወይ ክጉት ተረኺቡ ኢዮብ፣ ኣብ ኢዮብ ምስ ኣዒንተይ ኪዳን እንታይ ከይገብር? ከይጥወ። እስኪ ከይጥወ በሉ። ኣሰዓቕኩም ኣላ፣ ኣነ መጽሓፍ ቅዱስ ይጸኒሕኒ፣ እንታይ ገይረ? ግን ኣስተውዕሉ። ምስ ኣዒንተይ ኪዳን ተኣታተኹ። ሕጂ ናይ ኢዮብ ፍርሃት እግዚኣብሔር ኢና ንዝርዝሮ ዘለና። እቲ ንእግዚኣብሔር ምፍራሁ እንታይ እንታይ እዩ ነይሩ? እስኪ ንርኣዮ። ምስ ኣዒንተይ ኪዳን ተኣታተኹ፣ ከመይ ኢለ ደኣ ናብ ቆንጆ ግልጽ ክብል? እቲ ግደ ኣምላኽ ካብ ላዕሊ፣ እቲ ርስቲ ናይቲ ኩሉ ዝኽእል ካብ ላዕሊ እንታይ እዩ? ማለት ጥፍኣት ንዓመጽቲ፣ ጸገማውን ንገበርቲ እከይ ዶ ኣይኮነን ዝመጾም? ንሱስ ንመንገደይ ዶ ኣይሪኣን? ንኹለን ስጉምታተይ ከ ኣይቆጻጸርን ዶ እዩ? ምስ ኮንትነት ሕብረት እንተለኒ፣ ራእይዋ ሕጂ፣ እግረይ ናብ ጥልመት ትቕልጥፍ እንተኾይና፣ እስኪ እግዚኣብሔር ይዛረብ እኮ እዩ ዝብል ዘሎ። ዝገርመኩም ነገር ከዓ ምስ እግዚኣብሔር ኢኻ ከምኡ ዝብል ዘሎ። ኣቤት ንሰብ ከምኡ ክትብሎ ትኽእል ኢኻ። እንታይ ትፈልጠለይ? እንታይ ትፈልጠለይ? እስኪ ተዛረብ ክትብል ትኽእል ኢኻ ንሰብ። ንእግዚኣብሔር ከምኡ ክትብሎ ግን፣ ኦ ማይ ጉድነስ፣ ኣይተረድኦኩን ማለት እዩ። ሰብ ኣብ ቸርች ክጽሊ እንከሎ፣ ኣነ ድኹም፣ ኣነ ከምዚ ክብል ጸኒሑ፣ ኣብ ደገ ብገለ ገርህ ኣቢልካ ገለ በሎ፣ ኣነ ይብል። ዋ፣ ኣታ እንታይ ዲኻ ትብል ጸኒሕካ ኣብ ቅድሚ ኣምላኽ? ማለት እዚ ከምኣ እምበር ትቐጽል እምበር እዩ። እንታይ ትፈልጠለይ? ሓቂ፣ ዋላ ሓንቲ ንፈልጦ የለን፣ ኣምላኽ ግን ይፈልጥ እዩ። ማለት ንኣምላኽ ከምዚ ጌርካ ክትዛረቦ ርኣዩ። ምስ ኮንትነት ሕብረት እንተለኒ፣ እግረይ ናብ ጥልመት ትቕልጥፍ እንተኾይና፣ ኣምላኽ ንስኡ ምዃነይ ምእንቲ ክፈልጥሲ፣ ኣነ ብቕኑዕ ሚዛን እመዘን። ኦ ማይ ጉድነስ! ኣምላኽ ይምዘነኒ እዩ ዝብል ዘሎ፣ ሙዝ ይምዘነኒ ኣይኮነን ዝብል ዘሎ። እመዘን፣ እመዘን፣ በቃ። ስጉምተይ ካብ መንገዲ እንተዘንቢለን፣ ልበይ ደድሕሪ ዒንተይ ስዒቡ እንተኾይኑ። ኦ ማይ ጉድነስ! ርዳእኩም ኣሎ? ኣዒንትኻ ንዝረኣዮ ልብኻ ስዒብዎ እንተኾይኑ። ሪኹሞ? ኣዒንትኻ ዝረኣዮስ ልብኻ እንታይ ገይርዎ እንተኾይኑ? ስዒብዎ እንተኾይኑ። ግዴታ ይብልካን፣ ክትርኢ ትኽእል ኢኻ፣ ግን ክትስዕቦ ግን፣ ዘይክትስዕቦን ግን ክትውስን ትኽእል ኢኻ፣ ከም ኢዮብ ማለት እዩ። ልበይ ደድሕሪ ዒንተይ ስዒቡ እንተኾይኑ፣ ኣእዳወይ ገለ ርስሓት ተጸይቐን እንተኾይነን። ጉቦ ክኸውን ይኽእል፣ መዓት ዝተፈላለዩ ዓይነት ሓጢኣት፣ ደም ክኸውን ይኽእል፣ whatsoever። ነቲ ዝዘራእኽዎ ካልእ ይብልዓዮ፣ ፈልሰይ እውን ካብ ስሩ ይመንቆስ። ልበይ ብገለ ሰበይቲ ተሃንዚሉስ፣ ኣብ ደገ ብብጻይ ተጸናትየ እንተኾይነ። ሕጂ እውን ኣምላኽ እንታይ ይግበር ማለት እዩ? ብቕኑዕ ሚዛን ይምዘነኒ እዩ ዝብል ዘሎ። እረ እዚ ነውሪ እዩ፣ ፈራዲ ዝቖጽዖ ሓጢኣት እዩ፣ ክሳዕ ሲኦል ዝበልዕ ሓዊ፣ ንጥሪተይ ክሳዕ ስሩ ዘጥፍእ እዩ እሞ፣ ሰበይተይ ንኻልእ ሰብኣይ ትጥሓን፣ እንድሕር ኣነ ከምኡ ገይረ ማለት እዩ። ካልኦት ሰባት እውን ይሕቆፍዋ፣ እንድሕር ከምኡ ገይረ ኮይነ ኣነ። እዚ እኮ ቀሊል ዓይነት ፍርዲ ኮንካን ተምጽእ ከምዚ ኢልካ ስቕ ኢልካ መቸም ኣይትዛረብን ኢኻ። ጊልያይን ገረደይን ምሳይ እንተ ተቋየቑ፣ ንመሰሎም እንተ ነዓቅዎ፣ ተቋይቖምኒ ኢለ፣ ኣኾርዮምኒ ኢለ፣ ድራሮም እንተ ሒዘ ኮይነ፣ ድራር እለቶም። What kind of man is this? ኢለ፣ ኣሕሪቑኒ ኢለ ማለት እዩ። ኣትን ኣንስቲ፣ ተረዲእክን፣ ተረዲእክን፣ ተረዳዲእና። ሓሪቐ ኢለ ንሰብኣይ፣ በቃ ኣኽለ፣ ኣብዚኣ በጺሐ ኣለኹ። ኢዮብ ራእዩ ሕጂ። ጊልያይን ገረደይን ምሳይ እንተ ተቋየቑስ፣ ንመሰሎም እንተ ነዓቅዎ፣ ኣምላኽ ምስ ተንስአ ደኣ እንታይ ክገብር? ምስ ተቖጻጸረንስ እንታይ ክምልስ እየ? እቲ ንኣይ ዝፈጠረ ኣብ ማህፀን ወላዲት ንኡ ፈጠሮ። እቲ ኣብ ከርሲ ወላዲት ዝሃነጸና ሓደ ዶ ኣይኮነን? That's why እየ ዘኽብሮ ማዕረ ገይረ። እቲ ዝፈጠረ ሓደ ስለ ዝኾነ። That's why እየ ንኦም ከዓ ማዕረ ርእሰይ ገይረ ዘኽብሮም። ምኽንያቱ ዝፈጠሮም ንሱ እዩ። ሓደ እዩ ፈጢሩና። እቲ ንኣይ ኣብ ማህፀን ወላዲተይ ዝደኮነ ንኦም ከዓ ከምኡ እዩ ደኪንዎም። ሎሚ ኣለኒ ኢለ ከመይ ገይረ ድራር እለቶም ይሕዞም። ወተት ዓይነት ሰብኣይ እዩ። ፍርሃት እግዚኣብሔር ይሽረፍ እዩ ዘሎ። ሕጂ ትሪእዎ ኣለኹም፣ ርደኩም ኣሎ። እቲ ዱብዱብ ዝነበረ ይፈርሆ እዩ ዝተባህለ እንታይ እዩ ዝገብር ነይሩ? ፍርሃት እግዚኣብሔር እዩ። ራእይዎ ሕጂ። ፓስተር ሙሴ እዛ መን ሽማ ሕዛ ሰዓት እንደምንም ኢልካ ሕዛ። እዚኣ ከይወዳእና ፈንተት ኣይንብለና መዓልቲ ማለት። ኣምላኽ ይመስገን። ነቲ ምስኪን ለሚንኒ ከሊአዮ እንተኾይነ፣ ንዓይኒ መበለት ሃረር ኣቢለያ እንተኾይነ፣ ብቕኑዕ ሚዛን እመዘን። መን ከኣ ይምዘን ከኣ ዝብል ዘሎ? እግዚኣብሔር። እዚኣ ኣይትረስዕዋ፣ እታ ቅኑዕ ሚዛን ኩሉ ግዜ እትዋ። ንቁራስ እንጌራይ በይነይ በሊዐያ እንተኾይነ፣ እቲ ዘኽታም ካብኡ ዘይበልዐ እንተኾይኑ፣ ሕጂ እውን ብቕኑዕ ሚዛን እንታይ ግን እመዘን። ንሱስ ካብ ንእስነተይ ጀሚረ ደኣ ከም ምስ ኣቦኡ ምሳይ ዓበየ። መን? እቲ ዘኽታም። ከም ምስ ኣቦኡ ምሳይ እንታይ ገበረ? ካብ ከርሲ ወላዲተይ ጀሚረ ኸኣ ንኣኣ መራሕኽዋ። ንዕሩቕ ሰኣን ክዳን ክጠፍእ ወይስ ንድኻ ብዘይ ማቕ ርእየዮ እንተኾይነ፣ ጎኑ ዘይመረቐኒ ስለ ዝኸደኖ ኢዮብ ማለት እዩ። ጎኑ ምስ ተኸደነ ማይቑሲ ዘይመረቐኒ እንተኾይኑ፣ ጸጉሪ ኣባጊዐይ ዘየሞቖ እንተኾይኑ፣ ኣብ ደገስ ጽግዐይ ርእየ ኢደይ ኣብ ልዕሊ ዘኽታም ኣልዒለ እንተኾይነ፣ መንኩበይ ካብ መጋጠሚያ ትፈለ፣ ቅልጽመይ እውን ካብ ዓጽማ ትሰበር። እንድሕር ከምኡ ኮይኑ፣ ዘርጊሐ እንድሕር ኮይነ ማለት እዩ፣ ኣታክ ክገብሮ ንድኻ። መዓት ኣምላኽ ኣሰንቢድኒ እሞ ኣብ ቅድሚ ግርማኡ ክቐውም ኣይከኣልኩን። ሕጂ ኸዓ ርኣዩ፣ ብሃብቲ ንወርቂ ተስፋ ገይረዮ፣ ነቲ ጽሩይ ወርቂ እሙንተይ ኢኻ ኢለዮ እንተኾይነ ኸዓ፣ ሕጂ እውን ብቕኑዕ ሚዛን እመዘን። ሃብቲ ኣሎ፣ እዮብ ግን በፍጹም ተኣምር ንዕኡ ተስፋ ገይሩ ኣይፈልጥን። ከም ብዙሕ ሃብቲ ዝቖጽሮ ንፍርሃት እግዚኣብሔር እዩ። እሺ፣ ብእለይ በዚሑለይ፣ ኢደይ ኣብዚሓ ደሊባ ኢለ ተሓጒሰ እንተኾይነ እውን፣ ከምዚ ኣታ ዓሻ ዝተባህለ ኣብ ሉቃስ 12 ዘሎ ወዲ፣ ማዕኸኑ ምስ መልአሉ ማለት እዩ። ዋው ኢሉ፣ በቃ ሕጂ ሪታየር ክገብር እየ ኢሉ ማለት እዩ። ኖ ሞር ስራሕ፣ ንግሆ ምትሳእ ኢሉ እንታይ ሽሙ ገይሩ? ኣታ ዓሻ ነብስኻ ሎሚ ክወስድዋ እዩ ዝተባህለ። ሰብኣይቲ እንታይ ኢሉ? ንሱን ሃብቱን እንታይ ሽሙ ኣይኮኑን፣ ኣታች ኣይኮኑን። እዮብ ምስ ወርቁ፣ ምስ ኩሉ ነገሩ ዲታች እዩ። ምስ ኣምላኽ ጥራይ እዩ ኣታችመንቱ። ኣታ እንታይ ትመሃሩ ኣለኹም? እናሰማዕኩም ከለኹም እንታይ ትመሃሩ ኣለኹም? እስኪ ዲታች ኩኑ፣ ዲታች ኩኑ። ምስ ወርቅኻ ተፈላለ። ዲታች ኩን። ሕጂ ኩላትና ነዘስማዕናሲ ዲታች ይኾን ዘለዎ ሰብ። ሕጂ ንወርቀይ ተኣሚነዮ እንተኾይነ፣ ብእለይ በዚሑለይ ኢደይ ኣብዚሓ ደሊባ ኢለ ተሓጒሰ እንተኾይነ፣ ሓጎሰይ ከዓ ኣብ ኣምላኽ ዘይኮነስ ኣብ ካልእ ገይረዮ እንተኾይነ፣ ንምድማቕ ብርሃን ጸሓይን ነቲ ክቡር ኣካይዳ ወርሕን ጠሚተ እንተኾይነ፣ ልበይ ብስውር ተጠቢሩስ ኣፈይን ኢደይ እንተ ተሳሊማ፣ ኢደይ እዚ ዝገበሮ ኢለ ማለት እዩ። በዚ ከምዚስ ንልዑል ኣምላኽ ከሓዲኡ ምኾንኩ ነይረ እሞ፣ እዚ ኸዓ ፈራዲ ዝቖጽዖ ኣበሳ ምኾነ ነይሩ። ራእይዎ፣ ኣረ በሎ፣ ሕጂ ኸዓ ይቕጽል ኣሎ። ብጉድኣ ጸላእየይ ባህ ኢሉኒ እንተኾይኑ፣ መከራ ምስ ወረዶ እውን ተሓጒሰ። ዋ፣ ኣለኹም? ኣለኹም ዶ? ኣረ በሎ፣ ኣረ ጽድቂ፣ ፍርሃት ኣምላኽ ትሪእዎ ኣለኹም ኣብዚ? ድሕሪ ሕጂ ኮንፊዝ ኣይንኾንና። ፍርሃት ፈርሆ ኣለኹ ዶ? ፈርሆ ኣለኹም ዶ? ቁጽሪ 30 ከምዚ ኢሉ፣ ንጉድኣት ጸላእየይ ባህ ኢሉኒ እንተኾይኑ፣ ብጉድኣት ማለት እዩ፣ መከራ ምስ ወረዶ እውን ተሓጒሰ እንተኾይነ፣ ንነፍሱ እናረገምኩ ይሙት ክብል ንንስሓ ገይ ኣይፈቐድኩሉን። ሰብ ድንኳነይ ካብ ስግኡ ዘይጸገበ መን ኮን ይኸውን? ዘይብሉ እንተኾይኑ፣ መጻእተኛ ኣብ ወጻኢ ኣይሓደረን፣ ደገታተይ ንመንገደኛ ከፈትኩ። ዋንታ ንኣምላኽ እኮ እዩ ዝነግሮ ዘሎ። ይርደኩም፣ ዘይገበሮ ነገር እኮ ክዛረብ ኣይክእልን። ነቲ ብዙሕ ህዝቢ ስለ ዝፈራህክዎ፣ ኣብ ዓሌት ኣዝማድ ከኣ ከይንውር ስለ ዝሓፈርኩ፣ ከይንውር ኢለ ከኣ ስለ ዝሓፈርኩ፣ ስቕ ኢለ ንደገ ከየውጻእኩ፣ ንበደለይ ኣብ ትሽትሸይ ሓቢኤዮ፣ ንኣበሳይ ከም ግእዝ ሰብ ገይረ ሰዊረዮ እንተኾይነ፣ እንታይ ከይከውን? ነቲ ብዙሕ ስለ ዝፈራህኩ። እዮብ ክቡር እንድዩ። ዳዊት ሕጂ ከም እዚኣ ፈቲናቶ እያ። እዚኣ ፈቲናቶ እያ። እዚኣ ፈቲናቶ ቁርጥም ኣቢልዎ ዓመት ሙሉእ እዩ ጸኒሑ። ዝክርዎ ኢኹም። ቆርጢምና ኢና ክንደይ ሰባት። ዋላ ንስኹም። ኮላይ ንስኹም። እንታይ ናብ ዳዊት ምኻድ። ንዑ እስኪ ተመለሱ። ሕጂ ራእዩ። እዚ ሰብኣይ እዚ ንእዮብ ኣወዳድርዎ እሞ ሕጂ ኣብዛ ግዜ እዚኣ እንታይ ይብል ኣሎ? ነቲ ብዙሕ ህዝቢ ስለ ዝፈራህኩ፣ ኣብ ዓሌት ኣዝማደይ ከይንውር ከኣ ስለ ዝሓፈርኩ፣ ስቕ ኢለ ንደገ ከየውጻእኩ፣ ንበደለይ ኣብ ትሽትሸይ ሓቢኤዮ፣ ንኣበሳይ ከም ግእዝ ሰብ ገይረ ሰዊረዮ እንተኾይነ። ሰብ ከየዋርደኒ ኢሉ ማለት እዩ። ሕጂ ዳዊት ንኣምላኽ ተዘይፈረ ኣይኮነን፣ ፈሪሁ ማለት እዩ። እዚ ንኣይ ይግባእኒ ኢሉ ግን ትኽክል ኣይነበረን። ኣየ ስምዒ እንተዝረክብ፣ እንሆ ጽሕፈት ኢደይ እቲ ኩሉ ዝኽእል ይመልሰለይ፣ እቲ ወደረኛይ ድማ ክሱ ይጽሓፍ። ብሓቂ ኣብ መንኩበይ ምጸርክዎ፣ ዘውደይ እውን ምገበርክዎ። እቲ ፍርዲ ማለት እዩ። ቁጽሪ ስጉምተይ ምፈለጥክዎ፣ ከም መስፍን ኮይነ ምቐረብኩ። ግራተይ ጠሪዓትለይ እንተኾይና፣ ኩለን ትልምታተይ በኽየን እንተኾይነን፣ መሰል ከይሃብኩስ ንፍረ ኣበሊዐ እንተኾይነ፣ ህይወት ሓረስቶት ኣሕዚነየን እንተኾይነ፣ ሽዑ ኣብ ክንዲ ስርናይ ክርዳድ፣ ኣብ ክንዲ ስገም ከኣ ሰዓዕ ተብቁለለይ። ዘረባ እዮብ ኣብዚ ተፈጸመ። ብድሕሪኡ ኣይተዛረበን፣ እዮብ ተዛሪቡ፣ ብድሕሪኡ ኣምላኽ ተዛሪቡ። ፍርሃት እግዚኣብሔር ተዘርዚሩ ዶ ሕጂ ኣብዚ? ፍርሃት እግዚኣብሔር እንታይ ይመስል? ግራ የእቱ ድሕሪ ሕጂ? ግራ ይኣትወኩም ሕጂ እግዚኣብሔር ዝፈርህ ሰብ እንታይ ዓይነት ሰብ ከም ዝኾነ? ወይ እንዲህ ወይ እንዲህ ይብል ፓስተር ሄኖክ፣ ሓደ እዩ። እስኪ ራእዩ ቅዱሳን፣ ፍርሃት እግዚኣብሔር ነዚ እዩ ዝመስል። ፍርሃት እግዚኣብሔር ንመን ይመስል? ነዚ ይመስል። ብዛዕባ እዚ እግዚኣብሔር ከም እዮብ ባርያ ገይሩ ንኣምላኽ ዝፈርህን ቁኑዕን ጻድቕን ዶ ርኢኻ ዝበሎ። እዚኣ ናይ መወዳእታ ክብለኩም እየ። ፍርሃት እግዚኣብሔር ዓስቢ ኣሎ። ፍርሃት እግዚኣብሔር እንታይ ኣሎ? ዓስቢ ኣሎ። ሓደ ካብቲ ዓስቡ እንታይ መሲልኩም? እግዚኣብሔር ፍቓድ እቶም ዝፈርህዎ ይፍጽም፣ ካብ ክፉእ ኸዓ የናግፎም። መዝሙር 145። እስከ እንታይ? ፍቓድ እቶም ዝፈርህዎ ይፍጽም። ናይ ማንም ኣይኮነን ዝፍጽም፣ ግዴታ ይብሉን። ክፍጽም ይኽእል እዩ፣ ግን ዝግድዶ ኣይኮነን። ብልዕላውነቱ ድሌቱ ክገብር ይኽእል እዩ። ባህ ኢልዎ ዝፍጽሞ ግን ንመን እዩ? ነቶም ዝፈርህዎ እዩ። ፍቓድና ክፍጸመልና ኣይንደልን? መዓት ነገር ኣለና ክፍጸመልና ንደልዮ። የስ? ኣለኩም ዶ? ኣምላኽ ክፍጽመልኩም ትደልዩ ብዙሕ ነገር ኣሎ ዶ የለን? መሊኡ። ንእግዚኣብሔር ፍራህ። ንፍርሃትካ ወስኸሉ። መዝሙር 34 ቁጽሪ 9፣ ኣቱም ቅዱሳኑ ንእግዚኣብሔር ፍርህዎ። እስኪ ንሳ ድያ 34 ቁጽሪ 9 ከምዚ ኢሉ፣ እወ፣ ነቶም ዝፈርህዎ ገለ ኣይጎድሎምን እዩ እሞ ኣቱም ቅዱሳኑ ንእግዚኣብሔር ፍርህዎ። መን፣ መን፣ መን? ቅዱሳን ምፍራህ የድልዮም ንኣምላኽ። ነቶም ዝፈርህዎ ገለ እንታይ ይገብሮምን እዩ? ኣይጎድሎምን እዩ። ካልኣይ በረኸት። ፍቓድ እቶም ዝፈርህዎ እንታይ ይገብር ኢልና መጀመርያ? ይፍጽም። ሕጂ ኸ እቶም ዝፈርህዎ ገለ እኳ ኣይጎድሎምን እዩ። ኣቱም ቅዱሳኑ ንእግዚኣብሔር ፍርህዎ። ምፍራህኩም እንታይ ግበሩ? ቀጽሉ። ክሳብ ሎሚ ንፈርህ ተሊና ቀጽሉ። ብርግጽ ዓስቢ ኣሎ። ትጽቢትካ ከንቱ ኣይኮነን። ልብኻ ኩሉ ግዜ ፍርሃት ኣምላኽ ይሃልዎ። ብሓጢኣተኛታት ኣይትቕናእ። ከምዚ ኢሉ፣ ደቂ ፍርሃት እግዚኣብሔር ክምህረኩም ንዑ ስምዑኒ። ህይወት ዝፈቱ፣ ጽቡቕ መዓልታት ክርኢ ዝደሊ ሰብ መን ኣሎ? መን ኣሎ? ዋ፣ ኣይትደልዩን፣ መብዛሕትኦም ኣይትደልዩን። It's fine። ጎይታ እውን እንታይ ኢልዎ? እንታይ ክገብረልካ ትደሊ? Maybe ካልእ ይደሊ ይኸውን። ርእየኩም እየ፣ ዛረበኩም ኢለ እየ። ራእዩ፣ ህይወት ዝፈቱ፣ ጽቡቕ መዓልታት ክርኢ ዝደሊ ሰብ መን እዩ? እዚ ኩሉ እዩ ዝደልዮ። መንገዱ ግን ኩሉ ሰብ ኣይኸዶን እዩ። ሕጂ ትፍልልይ። መልሓስካ ካብ እከይ፣ ከናፍርካ እውን ካብ ምዝራብ ጥልመት ሓሉ። ካብ እከይ ረሓቕ፣ ሰናይካ ግበር። ንሰላም ድለያ፣ ሰዓባ። እንተ ኸይዳትካ እውን እንታይ ግበራ? ሰዓባ። መብዛሕትኡ ግዜ ሰላም ክትምለሰና፣ ባዕሉ መጺ ሰላም ይበለኒ፣ ባዕላ ዘይትብለኒ። ኣታ ሰዓብ፣ እስኪ ሰዓብ በልዎ። ፈንተቴላ እውን እንታይ ግበራ? ኣርክባ። ዋራ ዋላ ሓንቲ ትሞትንኻ፣ ኣርክባ። ንመን ትጽበላ? ተጸባዩ የለን። ወሃቢ ተቐባሊ የለን። ኩላትና ሰዓቡ ተባሂልና ኣለና። ዝኸኣለ ኸዓ ይሰዓብ በቃ። ኣርክባ። ሰላም እንተኸይዳ ሱቕ ኣይትበል። ካልኣይ ግዜ ዶበይ ክሕሉ እየ ኣይትበል። ሰዓብ። ኣዒንቲ እግዚኣብሔር ናብ ጻድቃን፣ ንእዛኑ ኸዓ ናብ ኣውያቶም እየን። ንመዘከርትኦም ካብ ምድሪ ከጥፍእ፣ ንረሲኣን ግን ገጽ እግዚኣብሔር ናብ ረሲኣን እዩ ኢሉ ማለት እዩ። ጻድቃን የእውዩ፣ እግዚኣብሔር ድማ ይሰምዖም። ካብ ኩሉ መከራኦም ከዓ መን የእውዩ? ጻድቃን። በእጋርና ክንትስእ ኢና፣ ሓደ ጸሎት ጸሊና ክንውድእ ኢና። ንፍርሃት እግዚኣብሔር ወስኸሉ በልዎ። ጥበብካ ጌርካ ሓዞ በልዎ። ምስትውዓልካ ይኹን በልዎ። ሓጎስካ ይኹን፣ መዝገብካ ይኹን። ፍርሃት እግዚኣብሔር ከዓ መዝገቡ እዩ ኢልዎ ንጎይታ ክዛረብ ከሎ ኣብ 33:6 ኢሳያስ፣ ፍርሃት እግዚኣብሔር እንታይ እዩ? መዝገቡ እዩ ኢልዎ። ከም ብዙሕ መዝገብ፣ ከም ብዙሕ ሃብቲ፣ ከምቲ ሙሴ ዝቆጸሮ ጌርና እስኪ ንቁጸሮ። ፍርሃት እግዚኣብሔር ካልእ በረኸቱ እንታይ ይመሲልኩም? ንእግዚኣብሔር ትፈርህ እንተኾይንካ ንኻልእ ኣይትፈርህን። ዓይንኹም ከፊትኩም ሓንቲ ግዜ ንኻልእ ዶ ከይትፈርህ ትደሊ? እወባ። ንኻልእ ዶ ከይትፈርህ ትደሊ? ንእግዚኣብሔር ፍራህ። ንሱ ፍርሃትኩም፣ ንሱ ስንባደኹም ይኹን ኢሉ። ንሱ ፍርሃትካን ስንባደኻን እንተኾይኑ ብኻልእ ኣይትስንብድን ኣይትፈርህን። ኣነ ኣይኮንኩን ከምኡ ኢለ። ዋታ እዚ ኩሉ ስግኣት፣ ጽባሕ፣ ጥዕና፣ ፋይናንስ፣ ሞርጌጅ፣ መዓት ነገር እንታይ ኮይኑ እዩ ዝመጽእ መሲልኩም? ንእግዚኣብሔር ፍርሃት እንተጎዲሉ ኩሉ ነገር እዩ ዘፍርሃካ። ናቱ ፍርሃት ተዘየለ ኩሉ ፍርሃት ኣሎ። ናቱ ፍርሃት እንተሎኻ ኩሉ ፍርሃት የለን። ናጻ ኢኻ ትኸውን። ናጻ ክኸውን ዝደሊ ሰብ የለን። ከም ቤቱ ተፈሪህናዮ፣ ተፈራህቲ ኸኣ ይገብረና። እስከ እንታይ ኢልና? ንእግዚኣብሔር ከም ቤቱ እንተፈሪህናዮ ተፈራህቲ። ግብረ ሃዋርያት 5:11፣ ሓደ እኳ ደፊሩ እንታይ ክገብሮም ዝኸኣለ የለን። ተጽምበሮም ኣይተኻእለን። ግናኸ ብዙሓት ነፍሳት ዝድሕኑ ይጽምበሩ። ከባላሽዉ ኢሎም፣ ከም ልቦም ክኾኑ ኢሎም፣ ድሕሪ ሰጲራን ሃነንያን ተንከስ። ሪኹም ሕጂ ኣይጸልዎምን ግን ይፈርህዎም። ክንደይ ይጽብቕ ከምዚ ሰብ ኣይጸልአካን ግን ይፈርሃካ፣ ግን የኽብረካ። ኣይትጽላእን፣ ከይትጎድኦ ከይትጸርፎ ይኮነ ዝፈርሃካ ሰብ ኣኽብሮት ኣለዎ። ነዞም ሃዋርያት ሕጂ ማንም እግሩ ሓልዩ እዩ ዝኣቱ፣ ክኣቱ ተኾይኑ ናብ ሃዋርያት ጉባኤ እግሩ ሓልዩ እዩ ዝኣቱ። ናብ ቤት ኣምላክ ክትከይድ ከለኻ እግርኻ ሓሉ። ሓደ እኳ ደፊሩ ክጽምበሮም ዝኸኣለ የለን ምስ በለስ ትሕት ኢሉ ኣብ ጽባሕ ዝድሕና ነፍሳት ከኣ ይኣትዋ እዩ። ንኸይድሕኑ ይኮኑ ዝፈርሁ ነይሮም፣ ክፉእ ንኸይገብሩ ግና ይፈርሁ ነይሮም። እግዚኣብሔር ዶ ጉባኤና ከምዚ ተፈራሂ ክገብሮ ትደልይዎ? ተፈራሂ ጉባኤ ዶ ትደልዩ? ንእግዚኣብሔር ንፍርሃዮ። ንእግዚኣብሔር ነኽብሮ ከኽብረና እዩ። ኣብዛ ከተማ እዚኣ ከግንነና እዩ፣ ከኽብረና እዩ። ማንም ኣፉ ኣየዋጣውጠልናን። ሓንቲ ሪኳየርመንት ግን ኣላ። ንኡ ፍርህዎ፣ ንሱ ፍርሃትኩም፣ ንሱ ሰንበድኩም ይኹን እዩ። ካብ ኩሉ ኣይክትስንብዱን ኢኹም፣ ንኹሉ ኸኣ ኣይክትፈርሁን ኢኹም። ኣታ በብሓደ ንኹሉ ካብ ንፈርህ ንሓደ ምፍራህ እዩ ዘዋጸና። ንሓደ፣ ኣታ ንኽንደይ ኢና ክንፈርህ? ንሓደ ፍራህ ካብ ኩሉ ፍርሃት ናጻ ክገብረካ እዩ። ንጸሊ እስኪ፣ ጎይታ ፍርሃትካ ወስኸለይ በልዎ። ጎይታ ፍርሃትካ ወስኸለይ። ብፍርሃትካ ክውስኽ፣ ብፍርሃትካ ክኸብር። ብገጽ ቅድስና ስገዱሉ፣ ብራዕዱ ኸኣ ተሓጎሱ ኢሉ። ብምርዓድናሲ ክንከብር ክንሕጎስ ይግበአና። ንኡ እንተርዒድና ጸላኢና እግዚኣብሔር ከርዕዶም እዩ። ብጸላእትና ኣይክንርዕድን ኢና። ንሱ ፍርሃትና፣ ንሱ ስንባድና፣ ንሱ ራዕድና ተኾይኑ ጸላእትና ይርዕዱ እምበር ንሕና ኣይንርዕድን ኢና። ሓጺር መንገዲ ንጸላእትኻ ከይትፈርሆም ዶ ትደሊ? ካብ ኩሉ ስግኣታት ክድሕን ዶ ትደሊ? ንሱ ፍርሃትካ፣ ንሱ ስንባደኻ ይኹን።